ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ሒዝናዮ ዘለና ድሩስ ብዛዕባ ፊቕሂ ተግባራዊ ናይ ዒባዳታት ደንብታት ብዛዕባኡ ሒዝና ኣለና። ዝሓለፈ ድሩስ ብዙሕ ክሳብ ሕጂ ሻድሻይ በጺሕና ኣለና፣ ክሳብ ሎማዓንቲ ማለት እዩ። ብዙሕ ደንብታት እውን ወሲድና፣ ብዛዕባ ናይ ቀዳእ ኣልሓጃ፣ ከምኡ እውን ሱነን ኣልፊጥራ፣ ቅድሚኡ እውን ብዛዕባ ኣጠሃራ፣ ዓይነታት ናይ ማይ፣ ከምኡ እውን እቲ ፈضል ናይዚ ምምሃር እዚ ፍቅህ እዚ እንታይ ከም ዝኾነ፣ ኩሉ እዚታት ኣብቲ ዝሓለፈ ድሩስ ወሲድናዮ ኔርና፣ ቢሓምድላሂ ዓዘ ወጀል። ሎማዓንቲ ደርሲ ናትና ቀቅድሚ ምጅማርና፣ ኣብታ ዝሓለፈት ደርሲ ናትና ናይ መጨረሻ ዘኪርናያ ዝነበርና ብዛዕባ ናይ ካብተን ሱነን ልፊጥራ ኣስዋክ ኢልና ኔርና። ኣስዋክ እኽዋኒ፣ እቲ መንዚላ ናታ ብጣዕሚ ዓብዪ እዩ። ገለ ገለ ሕቶታት ክመጽእ ስለ ዝኽእል ንዓኣ ከይጠቐስኩዋ ክሓልፍ ኣይደለኹን። ንሱ ድማ መዓስ መዓስ ሲዋክ ንገብር? ሲዋክ ኣብ ዝኾነ እዋን ኢኻ ትገብር፣ ለይቲ፣ መዓልቲ። ነቢ ዓለይሂ ሰላቱ ወሰላም ክድቅሱ እንከለዉ፣ ክትስኡ እንከለዉ፣ ከምኡ እውን ውዱእ ክገብሩ እንከለዉ፣ ክሰግዱ እንከለዉ፣ ሓታ ኣብቲ እዋን ሞቶም ከይተረፈ ንዓኢሻ ረዲየላሁ ዐንሃ ወኣርዳሃ ጠሚቶማ፣ ንምንታይ ሓዋ እንታይ ሒዙ ስለ ዝነበረ፣ ሲዋክ ሒዙ ስለ ዝነበረ፣ ንሶም ባህ ከም ዝበሎም ፈሊጣ ካብ ሓዋ ወሲዳ እታ ሲዋክ እንታይ ገይራ ማለት እዩ፣ ያኒ ንሳ ተማም ገይራ ኣለይና ነታ ሲዋክ ሂባቶም ነቢ ዓለይሂ ሰላቱ ወሰላም ስኖም ምእንቲ ሲዋክ ክገብሩላ። ብጣዕሚ እዮም ዝፈትዉ ነይሮም ነቢ ዓለይሂ ሰላቱ ወሰላም። ሕጂ ገለ ገለ እንታይ ይብለና፣ ምናልባት እንድሕር ደኣ ስያም ኮንካሲ መክሩህ እዩ ወይ ድሕሪ ዙህሪ ክትገብር የብልካን ገለ ዝበሃል ኩሉ ዘረባታት እዚ ርእይቶታት እዩ። ላኪኑ እቲ ሰሒሕ እንታይ እዩ? ኣብ ዝኾነ እዋን ሲዋክ ክትገብር ከራህያ የብሉን። ወላ ጾምካ እንተሃለኻ ወላ ዘይጾምካ እንተሃለኻ ኣብ ኩሉ እዋን ሲዋክ ክትገብር ይፍቀድ እዩ ማለት እዩ። እቲ ፈضል ናቱ እውን ከምቲ ዝጠቐስናዮ ዓቢ ፈضሊ እዩ ዘለዎ። መርዳት ናይ ረቢ ስብሓንሁ ወተዓላ፣ ፍቶት ናይ ረቢ ስብሓንሁ ወተዓላ ኣብኡ ኣለዎ። ከምኡ እውን መጥሀራ ሊልፈም፣ ኣፍካ ድማ ጽሩይ ይኸውን፣ ናብ ሰብ ክትቀርብ ትኽእል፣ ዒባዳ ጽቡቕ ጌርካ ክትገብር ትኽእል፣ ኩሉ እዚታት ኣለዎ። ጥዕናኻ እውን ክትሕልው ትኽእል ማለት እዩ። ናይ ሎማዓንቲ ድርስና ኣሕካም ናይ ውዱእ ክንወስድ ኢና፣ ደንብታት ናይ ውዱእ ክንወስድ ኢና። እዛ ውዱእ እዚኣ ክንደይ ደንብታት ኣለዋ ክንፈልጦ ዝግብኣና ነገር ማለት እዩ ንሱ። ወኢንሻኣላህ ተዓላ ኣብዛ ሓላቃ እዚኣ፣ ኣብዛ ክፋል ሒዝናያ ዘለና ኩለን ክንውድአን ብኢዝኒላሂ ስብሓነሁ ወተዓላ። ነቲ ሰብ እውን ጥርኑፍ ክኾነሉ ዳሕራይ ምልስ ኢሉ እንድሕር ደኣ ክርእዮ ደልዩ ኣብ ሓንቲ ቦታ ተኣኪባ ይርእያ ማለት እዩ። ቢሓውሊላሂ ዓዘ ወጀል። ኣላህ ጀለ ወዓላ ኣብ ቁርኣን እንታይ ኢሉና? ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላህ። ናብ ሰላት እንድሕር ደኣ ተሲእኩም ኣንቱም ሙእሚኒን፣ ኦ ሙእሚኒን ይብል ኣሎ ረቡና ስብሓነሁ ወተዓላ። እንታይ ግበሩ? ፈግሲሉ ውጁሀኩም ወኣይድየኩም ኢለል መራፊቂ ወምሰሑ ቢሩኡሲኩም ወኣርጁለኩም ኢለል ካዕበይን ኢሉ። እዚ ኩሉ እዚ እንታይ ማለት እዩ? እቲ ኣካል ድሕጸብ ኣብ ሰላት ረቡና ስብሓነሁ ወተዓላ ኣብዛ ኣያ እዚኣ ገሊጹልና። ከምዚ ድማ ንኸይገበርኩም ከኣ ናብ ሰላት ክትሰግዱ ኣይትኽእሉን ኢኹም ኢሉ ረቡና ስብሓነሁ ወተዓላ ኣብዛ ኣያ እዚኣ ነጊሩና ማለት እዩ ስብሓነሁ ወተዓላ። እዛ ውዱእ እዚኣ ደንብታት ኣለዋ። ካብቲ ደንብታት ናታ መጀመርያ እንታይ ኣለዋ? ቅድመ ኩነት ኣለዋ። ንሱ ድማ ከምቲ ዝብልዎ ዑለማ ሽሩጥ ኣለዋ ንዛ ውዱእ እዚኣ። እቲ ሽሩጥ እቲ ክህልው ኣለዎ። ቅድሚ እቲ ውዱእ ምግባርካ እዚ ሽሩጥ እዚ ክትፈልጥ ኣለካ፣ ቅድመ ኩነት እዚ ክትፈልጥ ክትክእል ኣለካ፣ ምእንቲ እታ ውዱእ ናትካ እንታይ ንክትከውን፣ ምእንቲ ትኽክል ክትከውን። ካልኣይ እንታይ ኣለዋ እዛ ውዱእ እዚኣ ድማ? ፍሩድ ኣለዋ፣ ፈርድ ናታ ኣለዋ፣ ሩክን ናታ ኣለዋ። እንታይ እዩ እሱ ኸኣ? ፈርድታት እዚኣተን ነገራት እዚኣተን እንድሕር ዳ ገበርካ እታ ውዱእ ናትካ ድማ እንታይ ትኸውን? ትበጥል ወይ ድማ ትባላሾ። ሳልሳይ እንታይ ኣለዋ? ሱነን ድማ ኣለዋ። እዛ ውዱእ እዚኣ ሱናታት ኣለዋ። እቲ ሱናታት እቲ እንተገበርካዮ ነቲ ዝያዳ ነቲ ውዱእ ናትካ ወይ ድማ ነቲ ዒባዳ ዝገበርካዮ ኣጅሪ የብዝሓልካ፣ እንተዘይገበርካዮ ወላ ሓንቲ ሽግር የብልካን ማለት እዩ። ጠይብ፣ በታ ቀዳመይቲ ክንጅምር፣ መጀመርያ ሸርጥ ምን ሽሩጥ ኣልውዱእ እንታይ እዩ? ኣልኢስላም። ሓደ ሰብ እቲ ውዱእ ትገብር ሰብ እስላማይ ክኸውን ኣለዎ። እቲ ውዱእ ትገብር ሰብ እስላማይ ክኸውን ኣለዎ። እንድሕር ደኣ ደይ እስላማይ ኮይኑ፣ ረቢ ስብሓነሁ ወተዓላ እቲ ውዱእ ናቱ እንታይ ማለት እዩ? ኣይቅበለሉን። فالله جل وعلا لا يقبل العمل من الكافر። ካብ ካፍር ረቢ ስብሓነሁ ወተዓላ ተግባር ወይ ድማ ሰናይ ተግባር ኢለ እየ ገይረዮ ዝበለ ሰብ ብዘይ መንገዱ ስለ ዝኾነ ኣይቅበሎን እዩ ኣላህ ጀለ ወዓላ። ولذلك ربنا سبحانه وتعالى እንታይ ኢሉ? وقدمنا إلى ما عملوا من عمل فجعلناه هباء منثورا። እቲ ዝገበርዎ ተግባርሲ ኩሉ ኣኪብናዮ ኣብ የውም ኣልቅያማ እንታይ ጌርናዮ? ከምዚ ቱራብ ከምኡ በኒኑ ኢሉ፣ ወይ ድማ ከምዚ ረማድ ከምኡ በኒኑ ኢሉ ማለት እዩ። እዞም ሰባት እዚኣቶም ወላ ሓንቲ ኣይጠቕሞምን ኢሉ ማለት እዩ። ولذلك ቀዳማይ ሸርጥ እስላማይ ክኸውን ኣለዎ እቲ ውዱእ ዝገብር፣ ብንያ ድማ ክኸውን ይግባእ። እቲ ትግብሮ ዘለኻ ድማ እንታይ ክኸውን ኣለዎ? ብንያ ክኸውን ኣለዎ። ብዘይ ንያ ትገብሮ ተግባር ኣብ ረቢ ስብሓነሁ ወተዓላ ተቐባልነት የብሉን። لا يقبل الله عمل بغير نية። ንያ እንድሕር ደኣ ደይገበርካሉ ሓደ ነገር እንታይ የብልካን ማለት እዩ? ኣጅሪ የብልካን ኣብቲ ተግባር እቲ እስኻ ትትግብሮ ዘለኻ ማለት እዩ። ኦኬ፣ ሳልሳይ እንታይ ኣለና? ኣልዓቅል። እቲ ሰብ ድማኒ ዓቃል ክኸውን ኣለዎ። ማለት እንታይ ማለት እዩ? ደይተጸለለ ክኸውን ኣለዎ። ሓንጎል ዘለዎ ሰብ ክኸውን ኣለዎ እቲ ውዱእ ድገብር ዘሎ ሰብ። እዚ እንታይ ማለት እዩ? እዚ ማለቱ ሓደ ሰብ እንድሕር ደኣ ሓንጎሉ ድሰሓተ ኮይኑ፣ ሓንጎልካ ምስሓት ብምንታይ ኣለና? ብክልተ ነገራት ኣለና። ብፍዕል ላሂ ስብሓነሁ ወተዓላ፣ ብተግባር ናይ ረቢ ስብሓነሁ ወተዓላ። ብማለት እንታይ ማለት እዩ? ኣላህ ስብሓነሁ ወተዓላ ሕማም የውርደሉ ንዚ ሰብ እዚ ሓንጎሉ ክሳብ ድስሕት። እዚ እንድሕር ደኣ ኮይኑ እንታይ ይኸውን ማለት እዩ? ሓንጎሉ ስሒቱ እንድሕር ደኣ ውዱእ ገይሩ ተቐባልነት የብሉን እቲ ተግባር ናቱ። እንታይ ማለት እዩ? ሓታ እቲ ሰላት ናቱ ዝሰግዶ እውን ተቐባልነት የብሉን። ንምንታይ? ኣስለን እዚ ሰብ እዚ ድጸሓፈሉ ነገር የብሉን። ተጋጊኻ ጽቡቕ ጌርካ ገለ ዝበሃል ድጸሓፍ የብሉን። ሊኣኑ እዚ ሰብ እዚ እቲ ኣላህ ስብሓነሁ ወተዓላ ክሓስበሉ ነዚ ሰብ እዚ ዝግባእ ነገር ስለ ዘልዓሎ ካብኡ፣ ንሱ ኸዓ እንታይ እዩ? ዓቕሊ ናቱ ስለ ዘልዓሎ ካብ ርእሱ ማለት እዩ። ኢዘን እቲ ድሰግድ ሰብ ዓቃል ክኾን ኣሎ። እታ ቀዳመይቲ ድበልናያ ብፍዕሊ ላሂ ስብሓነሁ ወተዓላ። እታ ካልኣይቲ ኣልኢንሳን ብፍዕሊ ነፍሲሂ፣ ብነብሱ ብኢደ ወነንኡ ሓንጎሉ ድስሕተሉ ማለት እዩ። ከመይ እዩ ዝኸ? እዚ ብክልተ ነገር ክኸውን ይኽእል። ብሓላል ክኸውን ይኽእል፣ ብሓራም ክኸውን ይኽእል። እታ ቀዳመይቲ እቲ ሓላል እንታይ እያ? ሓደ ሰብ እንድሕር ደኣ ሓሚሙ፣ እሞ ኸዓ ሓሚሙ እንድሕር ደኣ እንታይ ገይሩ፣ ኦፕሬሽን ክገብር ድዩ፣ ገለገለ ክገብር ድዩ፣ ፎሲ እንድሕር ሂቦሞ፣ ማለት እንታይ ኢኻ ትብሎ፣ እዚ ሙኸድር እንድሕር ደኣ ሂቦሞ፣ መደንዘዚ እንድሕር ደኣ ሂቦሞ፣ እዚ ሰብ እዚ ኣብቲ እዋን እቲ ዓቕሉ ክስሕት እዩ። ኣብዚ ዓቕሉ ድሰሓተሉ እዋን እዚ ሰብ እዚ ኣላህ ስብሓነሁ ወተዓላ ላ ዩከሊፉሁ። ኢዘን ወላ ውዱእ ተገበረ ኣጅሪ ይሕሰበሉ፣ ተዘይገበረ ዘንቢ ኣይሕሰበሉ እዚ ሰብ እዚ፣ ሊኣኑ ዓቕሉ ስለ ድሰሓተ። እዚ ብድላዩ እሞ ኸዓ ሓላል ማለት እዩ፣ ብኢደ ወነንኡ ብሓላል ድገበሮ ማለት እዩ። ካልእ ኣለና እንታይ እዩ? ብኢደ ወነንኡ ኮይኑ ግን እንታይ እዩ? ሓራም፣ ብሓራም ማለት እዩ። እሱ ኸዓ እንታይ እዩ? ሙኸድራት እንድሕር ደኣ ሰትዩ ሓደ ሰብ፣ ድራግ እንድሕር ደኣ ሰትዩ፣ ወይ ድማኒ መስተ እንድሕር ደኣ ሰትዩ፣ ብኸምዚ እንድሕር ደኣ ዓቕሉ ድማኒ ሰዲድዎ፣ እዚ ሰብ እዚ ከዛሊካ እንታይ እዩ ማለት እዩ? እቲ ውዱእ ዝገብሮ ይኹን ወላ እቲ ዒባዳታት ዝገብሮ፣ እዚ ሰብ እዚ ረቢ ስብሓነሁ ወተዓላ ኣይቅበለሉን። ንምንታይ? ሓንጎሉ ስለ ዝሰሓተ እዚ ሰብ እዚ ማለት እዩ። ኣላህ ጀለ ወዓላ ኣብ ቁርኣን እንታይ ኢሉ? لا تقربوا الصلاة وأنتم سكارى ኢሉ። حتى تعلموا ما تقولون። ድሕር ደኣ ሰኺርኩም ኣለኹምሲ ናብ ሰላት ኣይትቕረቡ ኢሉ። ንምንታይ? ክሳብ እንታይ ትብሉ ኣለኹም ክሳብ ትፈልጡ ኢሉ ማለት እዩ። ስለዚ እዞም ሰባት እዚኣቶም እንታይ ክብልሉ ኣብ ዘይፈልጥሉ እዋን ድሕር ደኣ ድበጽሕ ኮይኑ እዚ ሰብ እዚ እቲ ዝገበሮ ዒባዳ ኣብ ረቢ ስብሓነሁ ወተዓላ ተቐባልነት ኣይህልዎን ማለት እዩ። ጠይብ፣ ከዛሊካ ሙመይዝ ክኸውን ኣለዎ እቲ ሰብ እቲ። ሙመይዝ እንታይ ማለት እዩ? ያዕኒ እዚ ሰብ እዚ 7 ዓመት ዝበጽሐ ክኸውን ኣለዎ። ስነ ተምይዝ ኢሎም ዑለማ 7 ሰነዋት ኢሎም። መዓስ እዩ ክፈሊ ዝኽእል ሰብ ቆልዓ ኢሎም? ወዲ 7 ዓመት። ወዲ 7 ዓመት እንድሕር ደኣ በጺሑ፣ እዚ ጽቡቕ እዩ፣ እዚ ሕማቕ እዩ ኢሉ እንታይ ክገብር ይኽእል እዩ? ክመሚ ይኽእል እዩ እዚ ሰብ እዚ ኢሎምና ነቢይ ሰለላሁ ዐለይሂ ወሰለም። ولذلك النبي عليه الصلاة والسلام في حديث እንታይ ኢሎም? مروا أبناءكم بالصلاة لسبع واضربوهم عليها لعشر ኢሎም። ደቅኹምሲ ወዲ 7 ዓመት ምስ በጽሐ ወይ ደቂ 7 ዓመት ምስ በጽሑ ንሰላት ኣዝዝዎም ኢሎም። ድሕር ደኣ 10 ዓመት በጺሖም ደይሰግዱ ኮይኖም ከኣ እንታይ ግበሩ? ቁጽዕዎም ኢሎም ኣነቢይ ሰለላሁ ዐለይሂ ወሰለም። ሕጂ ካብ 7 ጀሚርካ ክሳብ 10፣ 3 ዓመት ሙሉእ ዕድል ሂብካዮ ኣለኻ እዚ ቆልዓ እዚ ንኽመሃር፣ ብድሕሪኡ ትቐጽዖ ምእንቲ ደይሰግድ ሰብ ከይከውን ምስ ዓበየ፣ ዓቕሚ ኣዳም ምስ በጽሐ እዚ ሰብ እዚ ማለት እዩ። ጠይብ። ካልእ ሸርጢ ካብቲ ሽሩጥ ናይ ውዱእ እንታይ ኣለና? ከዛሊካ፣ ነዓም፣ أن يكون الماء طاهرا أو طهورا። እቲ ማይ ዝጥቀመሉ ዘሎ እንታይ ክኸውን ኣለዎ? ጠሁር ክኸውን ኣለዎ። ጠሁር እንታይ ማለት እዩ? ከምቲ ዝጠቐስናዮ ማለት እዩ። ዓንተ እቲ ዝሓለፈ ድሩሳት ዝጠቐስናዮ፣ ኣብቲ ዝሓለፈ ድሩስ እንታይ ኢልና ነርና? ሰለስተ ዓይነት ማይ ኣለና ኢልና። እሱ ጠሁር ኣሎ፣ ጣህር ኣሎ፣ ነጅስ ኣሎ ኢልና። ሕጂ እታ ቀዳመይቲ ዝጠቐስናያ እታ ጠሁር ትበሃል፣ እቲ ጽሩይ ማይ፣ ካብ ዝናብ ዝወረደ፣ ካብ ቡምባ ዘምጻእካዮ፣ ወይ ድማ ካብ ዒላ ዝወጸ፣ ወይ ካብ ባሕሪ ዝወጸ፣ ወይ ከምዚታት ዝኣምሰለ ክኸውን ኣለዎ እቲ ማይ ማለት እዩ። እንታይ ክኸውን የብሉን? እተሓወሰ ማይ፣ ማይ ሻሂ ወይ ድማ ከምዚ ክኸውን የብሉን ማለት እዩ። እቲ ማይ ውዱእ ትገብረሉ ማለት እዩ። ጠይብ። كذلك يشترط للوضوء أن يكون الماء مباحا። እቲ ማይ እንታይ ክኸውን ኣለዎ? እተሰረቐ ክኸውን የብሉን። ሰሪቑ ማይ እንድሕር ደኣ ሓደ ውዱእ ገይሩ፣ እቲ ውዱእ ናቱ ብቑዕ ኣይኮነን። ዘይሓላል ናቱ ማይ እንድሕር ደኣ ገይሩ ዝገብር ኮይኑ፣ ከዛሊካ ኤሽ፣ እዚ ዝገብሮ ዘሎ ውዱእ ተቐባልነት ኣብ ረቢ ስብሓንሁ ወተዓላ የብሉን። كذلك يشترط للوضوء፣ ካብቲ ሽሩጥ ናይ ውዱእ ድማ እንታይ ኣለና? أن يسبقه الاستنجاء أو الاستجمار። ያዕኒ ሓደ ሰብ እንድሕር ደኣ ደገ ወጺኡ ወይ እንድሕር ደኣ ሸይኑ፣ እዚ ሰብ እዚ እንታይ ክገብር ኣለዎ? እስትንጃ ክገብር ኣለዎ፣ ወይ እውን እስትጅማር ክገብር ኣለዎ። ከምቲ ዘለዎ ቀዳእ ሓጃ ናቱ ገይሩ እንድሕር ደኣ ክዳኑ ለቢሱ ምስቲ ነጃስኡ መጺኡ እንድሕር ደኣ ውዱእ ገይሩ፣ እዚ ሰብ እዚ ገና እቲ ቦታ ስለ ዘየጽረየ፣ እቲ ናይ ነጃሳ ቦታ ስለ ዘየጽረየ ውዱእ ክገብር ኣይበቅዕን ኢሎምና ዑለማ ማለት እዩ። ጠይብ። ከዛሊካ ካብቲ ሽሩጥ ናይ ውዱእ ድማ እንታይ ኣለና? إزالة ما يمنع وصول الماء። እዚ መብዛሕትኡ ሙምኪን ኣብ ደቂ ኣንስትዮ ወይ ድማ ንሰራሕተኛታት እዞም ኣብዚ ናይ ቦያ ዓይነት ዝሰርሑ ሰባት ከምኣቶም ክኸውን ይኽእል። ደቂ ኣንስትዮ ከምዚ ኣዝማልቶ ዝገብራ ማለት እየን። ኣዝማልቶ ናብ ቆርበት ወይ ድማ ናብቲ ጽፍሪ ናታ ማይ ስለ ዘየሕልፍ እንታይ ክትገብሮ ኣለዋ? ቅድም ክትጸርጎ ኣለዋ ወይ ከተጽርዮ ኣለዋ ቅድሚ ውድእ ምግባራ። ሓደ ሰብ እንድሕር ደኣ ቦያ ዝሰርሕ ኮይኑ ወይ ከምዚታት ዝኾነ ዝጠብቕ ናብ ነብሲ ሕብርታት እሞ ማይ ደየሕልፍ እንድሕር ደኣ ኮይኑ ዝሰርሓሉ ዘሎ ነገር ንዕኡ እንታይ ክገብሮ ኣለዎ? ከጽርዮ ኣለዎ ቀቅድሚ ውዱእ ምግባሩ እዚ ሰብ እዚ ማለት እዩ። እዘን ዝጠቐስናየን እዚኣተን ሸሞንተ ነገራት እዚኣተን እንታይ እየን ማለት እየን? ሽሩጥ ኣልውዱእ ይበሃላ። ናይ ውዱእ ሽሩጥ እየን እዚኣተን ማለት እዩ። ጠይብ፣ ብድሕሪ እዚ እንታይ ኣለና? ፍሩድ ኣልውዱእ ዝበሃል ድማ ኣለና። ፍሩድ እዚ ፈርዲ እዩ ማለት እዩ። እዚ ሓንቲ ካብኣተን ክትጎድል የብላን። ንሳተን ድማ እንታይ እየን? እዘን ፍሩድ ኣልውዱእ እዚኣተን ሽዱሽተ እየን። እታ ቀዳመይቲ أن يغسل إيش؟ أن يغسل الوجه بكامله። ገጹ ብምሉኡ ክሓጽቦ። ገጽ ካብ ምንታይ እዩ ዝጅምር ኢሎም ዑለማ? ካብዛ ጉንዲ እዝኒ እዚኣ ክሳብ ጉንዲ እዝኒ እዚኣ፣ ከምኡ እውን ካብታ መንበተ ሻዕር፣ ካብታ ሻዕር ትወጸላ ኣካል ጀሚርካ፣ ግንባርካ ጀሚርካ ክሳብ እዛ ትንሓግ ናትካ እዚኣ፣ ክሳብ እዚ ገጽ ይበሃል ይብሉ ዑለማ። ኢዘን ብምሉኡ ገጹ እንታይ ክኸውን ኣለዎ? ገጹ ክሕጸብ ኣለዎ። እዚኣ እዛ ቀዳመይቲ ሓዝዋ ኣሕዋተይ፣ ጽቡቕ ጌርና ክንፈልጣ ምእንቲ። ጠብዓን ምስኣ እንታይ ትኣቱ? ኣልመድመዳ ወልእስትንሻቅ። እንታይ ማለት እዩ? እዚ ፍንጫኻ ናብ ፍንጫኻ ማይ ኣእቲኻ ስሒብካ ተውጽኦ፣ እዚ እንታይ ይበሃል? እስትንሻቅ ወልእስትንሳር ይበሃል። እቲ ካልኣይ ድማ መضመض፣ ኣብ ኣፍካ ኣቲኻ ኣፍካ ትጉፅጉፀሉ ድማ እዚ ድማ መضመض ይበሃል። ኢዘን ምስታ ገፅ ትኣቱ እንታይ ኣለና? ቀቅድሚ ገፅካ ምሕፃብካ ብሓንሳብ ምስኣ እትውቲ እንታይ ኣላትና? ፍንጫኻ እስትንሻቅ ክትገብር፣ ማይ ኣእቲኻ ከተውፅኦ፣ ከምኡ እውን ኣፍካ እንታይ ክትገብር? ኣፍካ ድማ ክትጉፅጉፅ። እዚ ምስ ምንታይ እዩ ድሕሰብ? ምስ ገፅ እዩ ድሕሰብ። እዚኣ ተቐዳመይቲ። ተማም። ካልኣይቲ እንታይ ኣላትና? غسل اليدين። ኣልየደይን ድማ ክንሓፅብ ተኻልኣይቲ። ኣየነይቲ እየን እተን የደይን ዝበሃል ኣሕዋተይ? የድ ካብዛ ጫፍ እዚኣ ጀሚርካ ክሳብ እዛ ዓንካር ዓንካሪት እዚኣ ክሕፀብ ኣለዎ። ሕጂ ገለገለ ሰብ እንታይ እዩ ዝገብር? ክጅምር እንከሎ ቅድም እዘን ክልተ ኢዱ እዩ ድሓፅብ። ሽዑ ኣብቲ ገፁ ምስ ሓፀበ፣ ድሕሪ ገፁ ምሕፃብ እንታይ ይገብር? ካብዚኣ ክሳብ ኣብዚ ይሓፅብ። እዚ ይኮነን። እታ ኢድ ትበሃል እንታይ እያ? ካብዚኣ ጀሚርካ፣ ካብዛ ዓንካር ዓንካሪት እዚኣ ዘላ ብርኪ ናይ ኢድካ ደላ ክሳብ ጫፍ ኢድካ ኩሉ እዚኣ እንታይ ክገብር ኣለወን? ክሕፀብ ኣለዎ። ቀዳመይትን ካልኣይትን ክልቲአን غسل የድየን ክልተ በፂሕና። ሓንቲ ገፅ ምስ መضመض ወልእስትንሻቅ፣ እታ ካልኣይቲ ኢድ ካብ ጫፍ ክሳብ ጫፍ ድማ ካብ ዓንካር ዓንካሪት ናትካ ወይ ድማ ካብ ብርኪ ኢድ ናትካ ክሳብ ጫፍ ኢድካ ማለት እዩ። ክልቲአን ኢድካ ትሓፅበን። ኦኬ። الثالث مسح الرأس። ሳልሰይቲ ድማ ርእስኻ ምምሳሕ፣ ርእስኻ ምድራዝ ኢሎምና። እንታይ ማለት እዩ እዚ ሕጂ? ከምዚ ጌርካ ንቕድሚት ትሱና እዚ እዩ ማለት እዩ። ወይ ድማ ገለገለ ዑለማ እውን ጅዙእ ካብ ጨጉርኻ ድማ ድበሉና ኣለዉ። ኢዘን እንታይ ክትገብር ኣለካ ማለት እዩ? ጨጉርኻ እንታይ ክገብር ኣለዎ? ማይ ክትንክፍ ኣለዎ፣ ክድረዝ ኣለዎ። ብምንታይ? ብማይ ጌርካ ክትድርዞ። ክትሓፅቦ ኣይኮነ፣ እንታይ ደኣ ክትደርዞ ኣለካ ማለት እዩ። ጠይብ፣ እዚኣ እንታይ ኢልናያ? الثالثة። الرابعة፣ ራብዐይቲ እንታይ ኣላትና? غسل الرجلين፣ እግርኻ ድማ ምሕፃብ። እግርኻ ምሕፃብ ከዓ እዚ ድማ እንታይ እዩ? እዚ ድማ من فروض الوضوء ማለት እዩ። እታ ንሓፅበላ ኣካልና ድማ ካብ ምንታይ ናብ ምንታይ እያ? እታ እግሪ ክሳብ እታ ዓንካር ዓንካሪት ናይ እግርና ክሳብ ኣብኣ ክትሕፀብ ኣለዋ ማለት እዩ። ክሳብ ኣብኣ ክትሕፀብ ኣለዋ። እዚ فرض من فروض الوضوء ማለት እዩ። ጠይብ፣ እዚአን ኣርባዕተ ወሲድና። الخامس እንታይ ኣለና? ሓምሸይቲ الترتيب። እዚ ድማ ብተርቲብ ክንገብሮ ማለት እዩ። እንታይ ማለት እዩ እሱ? ቅድም ኢድና ክንሓፅብ፣ ዳሕራይ እንታይ ክንገብር? ወይ ድማ ገፅና ክንሓፅብ ምስ መضመض ወልእስትንሻቅ፣ ብድሕሪኡ ድማ ኢድና ክንሓፅብ ከምቲ ዝጠቐስናዮ ጌርና፣ ብድሕሪኡ ጨጉርና ክንደርዝ፣ ብድሕሪኡ እግርና ክንሓፅብ። እዚ ተርቲብ እዚ፣ እዚ መስርዕ እዚ፣ እዚ ድማ ካብቲ ሩኩን ምን ኣርካን እንታይ እዩ? من أركان الوضوء ማለት እዩ። السادسة الموالاة። ኣልሙዋላት እንታይ ማለት መሲልኩም ኣሕዋተይ? ኣከታቲልካ ምግባር። ያዕኒ ሓደ ሰብ ኢዱ ሓፅብ መይሱ እንዳዕለለ እንዳዕለለ ምስ ነቐፀ እቲ ኢዱ መሊሱ ድማ ገፁ ይሓፅብ፣ ገፁ ምስ ነቐፀ ቀስ ኢሉ ድማ መይሱ እንዳዕለለ ድማ መይሱ እግሩ ሓፅብ ወይ ድማ መስሕ ይገብር። እዚ ኣይግባእን እዩ። እንታይ ክገብር ኣለዎ? ኣከታቲሉ እዩ ክሕፀብ ዘለዎ ማለት እዩ። እዚአን፣ እዘን ሽዱሽተ ነገራት እዚኣተን እንታይ እየን? እዘን ሽዱሽተ ነገራት እዚኣተን ካብ ምንታይ እየን? ካብ ፍሩድ ኣልውዱእ እየን ማለት እዮም። ጠይብ፣ ጠብዓን ዑለማ እኽትላፍ ገይሮም ክትጅምር እንከለኻ እታ እንታይ ትብላ? ቢስሚላህ ትብላ። ምስ ምንታይ ትኣቱ? ካብቲ ዋጅባት ናይ ሰላት ድያ? ካብቲ ግድነት ናይ ሰላት ድያ ትሕሰብ ወላ ሱና እያ? ጠብዓን እቲ ዝበለፀ እንተገበርናያ ሓይሽ። ንምንታይ? ገለገለ ዑለማ ኢሎም ዋጅብ ኢሎም፣ ገሊኦም ድማ ላ ሱና እያ ገለ ኢሎም። ሕጂ ኣብ ተኸኣለ እዋን ከይረሳዕካ ንዓኣ ክትገብራ ይግባእ ማለት እዩ። ኢላ እንድሕር ደኣ እቲ ውዱእ ትገብረሉ ዘለኻ ቦታ ሓማም እንድሕር ደኣ ኮይኑ፣ ኣክረመኩሙላህ፣ ወይ ድማ ያኒ ዚክር ዘይግበረሉ ቦታ እንድሕር ደኣ ኮይኑ፣ ኣብኡ ኾንካ ወላ ከይበልካያ ውዱእ እንተገበርካ ወላ ሓንቲ የብሉን ማለት እዩ። ጠይብ፣ ካብዚ ሓሊፍና እንታይ ኣለና? ሱነን ኣልውዱእ። እተን ሱናታት ናይ ውዱእ ከ እንታይ እየን? ሱናታት ናይ ውዱእ ድማ ኣሕዋተይ እንታይ እየን? መጀመርያ እንታይ ኣለና? ኣስዋክ። ሲዋክ ሱና ምን ሱነን ውዱእ። እዚ ድማ ኣቐዲምና ጠቒስናዮ ነርና ኢና ኣብዚ ደርሲ እዚ፣ ኣብቲ ዝሓለፈ ደርሲ እውን። እሱ ድማ ፈضል ናቱ ዓዚም እዩ። ነቢ ዓለይሂ ሰላቱ ወሰላም ነጊሮምና፣ ፈሪሖምልና እምበረይ ኩሉ ሻዕ ክእዝዙና ከማን እንታይ ኣይምበሉን ኣይምገደፍዎን ነይሮም ኢሎምና ማለት እዮም። ከዛሊካ ካብቲ ሱነን ኣልውዱእ ድማ እንታይ ኣለና? ኢድካ ምሕፃብ፣ ጉምቦ ኢድካ፣ እዚ ሱና እዩ። ሰብ እንታይ ኮይኑ እዩ ዝርድኦ እዚ? ሩኩን ኮይኑ እዩ ይርድኦ። ላ ሩኩን ኣይኮነን። እቲ ሩኩን እንታይ እዩ? ካብዚ ንናብዚ ንምሕጻብ ንሱ እዩ እቲ ሩኩን። እቲ ክትጅምር እንከለኻ ውዱእ ላኪን ዘን ኢድካ እዚኣተን ትሓጽበን እዚኣተን እንታይ እየን? ሱና ሚን ሱነን ኣልውዱእ እየን ማለት እየን። ጠይብ። الثالث البداء بالمضمضة والاستنشاق። እቲ ሱና ብምንታይ ተጀመርካ? ቀቅድሚ ገጽካሲ መድመዳ ወልእስትንሻቅ እንተገበርካ ከዛሊክ ሱና እዩ። እዚ ድማ ኣፍካ ትጉጽጉጽ፣ ዳሕራይ ፍንጫኻ ትገብር፣ እቲ እስቲንሳር ትገብር። እዚ ድማ እንታይ እዩ? ካብቲ ሱነን ሚን ሱነን ኣልውዱእ እዩ ማለት እዩ። ጠይብ፣ ራቢዐን ሚን ሱነን እንታይ ኣለና? ተኽሊል ኣልሕያ ኣልከሲፋ። ሓደ ሰብ እንድሕር ደኣ እቲ ልሕያ ናቱ ብዙሕ እንድሕር ደኣ ኮይኑ ከምዚ ገይሩ ኢዱ ከእትወሉ፣ ኣብ መንጎኡ ከምዚ ገይሩ ኢዱ እትዩ ክሓጽቦ ድማ እዚ ኸኣ ሚን ኤሽ? ሚን ሱነን። ከዛሊክ ካብቲ ሱነን ተኽሊል ኣልኣሳብዕ ኣልየደይን ወርጅለይን። ተኽሊል እንታይ ማለት እዩ? እቲ ኣብ መንጎ መንጎ ደሎ ከምዚ ሲ ኢድካ እቲኻ እንታይ ክትገብረሉ? ኢድካ እቲኻ ንዕኡ ክትደርዞን ክትሓጽቦን ድማ ሚን ሱነን ይኸውን ኢሎምና ማለት እዩ። ከዛሊክ ካብቲ ሱነን ድማ እንታይ ኣለና? ኣተያሙን። ኣተያሙን እንታይ ማለት እዩ? ብየማን የማን እንተጀመርካ፣ የማነይቲ ኢድካ ትጅምር፣ ዳሕራይ ናብ ጸጋመይቲ፣ የማነይቲ እግርኻ ዳሕራይ ናብ ጸጋመይቲ፣ ከምዚ ጌርካ ብየማናይ የማናይ ክትጅምር ድማ ካብቲ ሱነን ኣልውዱእ እዩ ኢሎምና ማለት እዮም። ከዛሊካ ሚን ሱነን ካብ ሓንቲ ንላዕሊ ምሕጻብ ድማ ክንዲ ሓንቲ ሓንቲ ከምዚ ጌርካ ትሓጽብ፣ ሰሰለስተ ሰሰለስተ ትጌርካዮ ድማ ከዛሊካ ሚን ሱነን ይኸውን። እዚ ድማ ማለት እዩ። ጠብዓን እንታይ ኣለና ኣብቲ ናይ መወዳእታ ድማ ካብቲ ሱነን ናይ ውዱእ ድማ እንታይ ኣለና? ዚክር ድማ ኣለና። እቲ ዚክር እንታይ እዩ? ምስ ወዳእካ ኣሽሀዱ ኣን ላ ኢላሃ ኢላላህ ወሕደሁ ላ ሸሪከ ለሁ ወኣሽሀዱ ኣነ ሙሐመደን ዓብዱሁ ወረሱሉሁ ኣላሁመ ጅዓልኒ ሚነ ተዋቢን ወጅዓልኒ ሚነል ሙተጠሂሪን። ከምዚ ክትብል ድማ እዚ ሱና እዩ ማለት እዩ። ሓታ ዑለማ እንታይ ኢሎም? ኢሎም ኣካልካ ምስ ጸረየ መሊስካ ድማ ልብኻ ተጽሪ። ብምንታይ? በቲ ዚክሪ ናይ ረቢ ስብሓንሁ ወተዓላ ብኡ ጌርካ ተጽርዮ። ብኡ ምስ ኣጽረኻዮ እንታይ ኮንካ ኣለኻ ንስኻ ኢሎም ዑለማ ማለት እዮም። ውሽጥኻን ደገኻን ኩሉ ጸርዩ በዚ እንታይ ትኸውን ኣለኻ ኢሎም፣ በዚ ብቑዕ ትኸውን ኣለኻ ኣብ ቅድሚ ረቢ ስብሓንሁ ወተዓላ ደው ኢልካ ዒባዳ ንኽትገብር ትኽእል ኢሎምና ዑለማ ማለት እዮም። ጠይብ፣ ኢዘን ኣሕዋተይ እዚ ዝጠቐስናዮ ኩሉ እዚ እንታይ ወሲድና? ሽሩጥ ናይ ውዱእ ወሲድና፣ ከምኡ እውን ፍሩድ ናይ ውዱእ ወሲድና፣ እቲ ቅድመ ኩነት ናይ ውዱእ፣ ከምኡ እውን እቲ ፈርድታት ግድነታት ናይ ውዱእ ወሲድና፣ ከምኡ እውን እቲ ሱናታት ድማ ወሲድና ማለት እዩ። እዚ ናይ ውዱእ ኣገባብ ከምዚ ይኸውን ማለት እዩ። ጠብዓን እቲ ሲፋ ናይ ውዱእ ከምቲ ዝጠቐስናዮ ኣብዛ ተሪፋትና ዘላ ግዜ ክንጠቕሳ፣ ንሱ እንታይ እዩ? እቲ መጀመርያ ክትጅምር እንከለኻ ብኢድካ ብዘን ክልተ ጉንቦ ኢድካ ትጅምር፣ ዳሕራይ ሲዋክ ትገብር፣ ዳሕራይ እንታይ ትገብር? ኣልመድመዳ ወልእስትንሻቅ፣ ፍንጫኻን ኣፍካን ትጉዝጉዝ፣ ዳሕራይ ፍንጫኻ ከምዚ ትገብር፣ ዳሕራይ ገጽካ ትሓጽብ፣ ብድሕሪኡ ኢድካ ካብዛ ጫፍ እዚኣ ክሳብዛ ጫፍ እዚኣ ትሓጽባ፣ ዳሕራይ እንታይ ትገብር? እቲ ሱና ድማ ከምዚ ጌርካ ጨጉርኻ ትደርዝ፣ ብድሕሪኡ እንታይ ትገብር ማለት እዩ? ብድሕሪኡ እግርኻ ድማ ትሓጽብ ክሳብ ዓንካር ዓንካሪት፣ ክሳብ ዛ ዓንካር ዓንካሪት ናይ እግርኻ፣ ክሳብ ዓንካር ዓንካሪት ናይ እግርኻ። ንምንታይ እግረይ ከርእየኩም ኣይክእልን እየ ማለት እዩ። ክሳብ ዓንካር ዓንካሪትካ እንታይ ትገብር? ክሳብ ዓንካር ዓንካሪትካ ትሓጽብ። በዚ እንታይ ጌርካ ኣለኻ ማለት እዩ? ሙሉእ ውዱእ ጌርካ ኣለኻ። እንተ ደኣ እዚ ውዱእ እዚ ኣገባብ ከምቲ ዝጠቐስናዮ ጌርካ፣ ህማ ናትካ ወይ ሃሚ ናትካ ብጀካ ናብቲ ዒባዳን ናብቲ ውዱእን ዘለዎ ጌርካ እንድሕር ደኣ ጌርካ፣ ብድሕሪኣ ክልተ ረክዓ እንድሕር ደኣ ሰጊድካ፣ ኣላህ ጀለ ወዓላ እዚ ዘይበሃል መቕፊራ ንዓኻ ይህበካ ማለት እዩ። እዚ እቲ ደንብታት ናይ ውዱእ ክንጠቕሶ ዝግብኣና ነበር ኩሉ ጠቒስናዮ፣ ኣልሓምዱሊላህ ስብሓነሁ ወተዓላ። ኣብ ሓንቲ ኮይናትልና ኩለን ጠቒስናየን። ሙምኪን ቅልጥፍ ቅልጥፍ ኢለ ይኸውን፣ ላኪን ክትጥርነፍ ደልየያ ኣብ ሓንቲ ምእንቲ እቲ ሰብ ናብኡ ክትሓልፍ እንከላ እቲ ፍልጠት ብሓደ እኩብ ክኾነሉ ምእንቲ ብኢዝኒላህ ስብሓነሁ ወተዓላ። ነስኣል ኣላህ ስብሓነሁ ወተዓላ ኣን ዩፈቂህና ፊዲን ወዩዓሊመና ተእዊል። ደርስና ናይ ሎማዓንቲ ኣብዚ ክንውድእ ኢና። ኣብቲ ድመጽእ ረቢ ስብሓነሁ ወተዓላ ብሰላም ክራኸበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማእ ክጅምሩ እንከለዉ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።